እምበኣርከስ ተኸታተልቲ መደብ ሬድዮ ኤረና፣ ብዛዕባ ሎማዓንቲ ኣቕሪበልኩም ዘለኹ ጋሻና ሓድሽ ኣብ ሬድዮ ኤረና፣ ኣብርሃም ተስፉ ወዲ ለተ። ኦፍ ኮርስ ካብ ቀደም ኣትሒዙ ካብ ግዜ ቃልሲ ማለት እዩ፣ ኣብቲ ኣጋ ነፃነት ምስ ወፀት ኣብ ሓረስታይ ዝፍለጥ ኣብ ዝተፈላለየ ናይ ተዋስኦታት ወይ ድማ ፈስቲቫላት ዝካፈል ዝነበረ፣ ሕጂ እውን ብዙሓት ሲንግል ደውፅን ሙሉእ ካሴት ደውፅን ኣብ መርዓታት ኣብ ካልጋሪን ከምኡውን ሕጂ እኳ ኣብ ቫንኮቨር ኣሎ። ብዙሕ ኮንትሪቢዩት ዝገብር ኣብ ሕብረተሰብና፣ ኣብርሃም ወዲ ለተ መፂኡ ኣሎ ናብዚ መደብና። መርሓባ፣ እንቋዕ ብደሓን መጻኻ ኣብ ሬድዮ ኤረና። Thank you። የቐንየለይ ነዚ ዕድመ እዚ ነዚ ክብሪ ዝሃብካኒ፣ ብጣዕሚ የመስግን። ከምኡ ንሬድዮ ኤረና። ስለዚ ክብረት ይሃብካ ክብል እየ ዝደሊ። መርሓባ፣ መርሓባ። እምበኣርከስ ዋ፣ ነዊሕ እዋን ኮይኑ ኣብዚ ቁርትለይ ኣክቹሊ ነዊሕ እዋን ኣይኮነን። ኣክቹሊ ሪሰንትሊ ዘውፃእካዮ ሲዲታት ኣሎ። ቅድሚ ናብኡ ምላሰይ ግን ኣብ ሓረስታይ ትብል ዘውፃእካዮ ኣብ 91፣ ራይት፣ ናፃነት እዋን ማለት እዩ። ከመይ ኢኻ ብዛዕባ ሓረስታይ እስኪ ንእሽተይ፣ ካብ እንታይ ተበገሰ እዩ? እስኪ ነዚ ሰማዕትና እስኪ መጀመርያ ደኣ ከይነውሓና እምበር ንድሕሪት ምልስ ኢልና ክንብል ከለና ከም ኣበቋቁላ ናይቲ መስፍን ርእሰ ማላዊ ስርዓት ዲና ንብሎ ነርና ናይ ቀደም ከተማን ገጠርን ይዓብየ። እወ። እዚ ሰረት ኣለዎ እቲ ሓረስታይ ክብሎ። ሓረስታይ ከዓ ኣብ ሜዳ እያ ወፂኣ፣ ብድሕሪ ናፅነት ኣይኮነት። እወ። ነዊሕ ቅድሚ ናፃነት ኣብ ናፃነት ተጎሊሓ። ኣብ 86 ኣቢላ እያ ወፂኣ። እዋ፣ ሕራይ። እወ። ብዝኾነ ግን ህብብትነት ስለ ዝነበራ ኣብ ነፍሲ ወከፍ ምርኢት፣ በቃ ከይተደገመት ክትሓልፍ ኣይትኽእልን እያ። ኔቨር፣ እዚ ክኸውን ኣይክእልን። እዚ እንታይ እዩ ተልካኒ፣ ሰለስተ ርብዒ ናይቲ ሕብረተሰብና ሓረስታይ ስለ ዝነበረ ማለት እዩ። እዚ ብዝኾነ ግን ናብኣ ክኣቱ፣ መጀመርያ ከውፅኣ ከለኹ ከምዚ ግጥሚ ስለ ዘይክእል እታ ዜማ ጥራይ እቲ ኣካይዳ ናይቲ ሓረስታይ፣ እቲ መሸላ ዝሕሉ፣ እቲ ጓሳ ዝኾነ፣ እቲ ብዕራይ ዝንክኦ፣ እቲ ገለ ምሽ ኣለካ ነናቱ ከእትወሎም ምስ ፈተንኩ ነቶም ሙዚቀኛታት ምርዳእ ኣብይዎ። ሕጂ ሰሓቕ ጥራይ መይቶም። ሕጂ እዚ እንታይ ገብራ ኢና ገለ ኢሎም። ምክንያቱ እዚ ዜማ ክተቕርብ ከለኻ ኣለዉ ሓሙሽተ ኣርባዕተ ዝኾኑ መመይቲ ማለት እቶም ሙዚቀኛታት። ንሶም እዮም ድሕልፍዋ ደትርፍዋ ጥራይ ዘይኮነስ፣ ነታ ደርፊ ሰሚዖም እውን ክውስኹ ከጉድሉ ናቶም ተኣሽሙ እዩ ማለት እዩ። ናይ ሓባር ስራሕ እዩ ነይሩ ብሓፂሩ። ናይ ሜዳ እዛረበካ ኣለኹ። ስለዚ ከምኡ ምስ ኮነት ሓደ ካብኦም ርኢኻ ዲስቶሎ ዝበሃል ነይሩ። ዋ፣ እሳ ምስ ሰምዑ ሰሓቕ መይቱ፣ ምኽንያቱ ተረዲእዎ እቲ ናይ ሓረስታይ እዚኣ ክትገብርዋ ኣለኩም ኢሉ እቲ ሓላፊ ደሪኽዎም ማለት እዩ። ሽዑ ከይፈተው ጽቡቅ ገይሩ ምስ ገጠማ ሃብተ ዝበሃል ነይሩ። እንታይ እሞ ክብለካ እየ ማለት ተሓጒሱ ምስ ተዋሃደት ምስቲ ሙዚቃ ገለ መለ ከምዚ ኢላ መጽያ ብለካ። ጽቡቅ እሞ ጽቡቅ እያ። ንምንታይ መስልካ ክብለካ ዘለኻ ኣብ ዝተፈላለየ መርዓታት ወይ ጓላ ትገብሮ እውን ኣብ ገለገለ ሰው ተብሎ ኣሎ። ኣብቲ ናይ ሓረስታይ ነገራት ካብ ምንታይ እዩ ኣብ ዓዲ ከለኻ ኣብ ሓረስታይ ተድህብ ነርካ ምስ ንጥፈትካ ትነጥፍ ነርካ ቅድሚ ቃልሲ እዩ እዚ ምሽ ቅድሚ ኣብ ገድሊ ምስታፍካ ድዩ እዚ? እወ። ያ፣ እወ፣ ማለት ሲ፣ ሕጂ ኣብ መንደፈራ እንዲ ዓብየ ኣነ፣ እወ። ግን ዓድና ወይ ዓዲ መንጎቲ ቀረባ እዩ። ዋላ መንደፈራ ዓበ እምበር ሕርሻ ነይርና እዩ ማለት እየ። ሕጂ ኣብቲ ከተማ ዓብየ ከለኹ ግን እቲ ሕርሻ ዳርጋ ድሓን ዝኾነ ካብቲ ማእከላይ መናብሮ ህይወት ዝነበረና ሰባት ኢና ነርና። ሕጂ ሰብ ነናቱ ዝምባለ ኣለዎ። ገሊኡ ሓረስታይ ዝብል፣ ገሊኡ ተማሃራይ ይኸውን፣ ገሊኡ ጸራባይ ዕንጨይቲ። ኮታ እቲ ናይ ኣቦኡ ዘበሎ ነገር ቆልዓ ታሽሚ ዝኸውን። ስለዚ ኣነ ኣብኡ እየ ዳርጋ ዘንቢለ ብዙሕ ናይ ቀለም ከይጸገብኩ እየ ወፅየ እንተበልኩ ሓሰት ኣይኮነን። ዋ፣ ኖ፣ ኖ፣ ጽቡቅ ግን ንዓና እውን ትምህርቲ እኳ እዩ። ንስኻ ተምጽኦ ኣብዚ ደርፍታት ዋላ ኣብ ገለገለ መርዓታት ዋላ ኣብ ገለ ፌስቲቫላት እውን ሰው ስለ ተብሎ ደስ እዩ ዝብል መቓንን ትኸውን እዩ። ኣብኣ ግን ደስ ዝበለት ንዓንቶይ ጠቐስካያ ነይራ። ኩሉ ግዜ ኣብ ግዜ ቃልሲ ማለት እዩ፣ ብፍላይ ናይ ህዝባዊ ግንባር ዋላ ኣብ ግዜ ተጋድሎ ሓርነት እውን ነይሩ እዩ። ደርፍታት ክድረፍ ከሎ እቶም ናይ ባህልታት ሪኦም፣ ኤዲት ገይሮም፣ ጽሒፎም፣ እዚታት ነይሩ። ከመይ ደስ ብለካ ነይሩ ዶ ብኸምኡ ክትሓልፍ ከላ ሓንቲ ደርፊ ብዙሓት ሪኦማ፣ ዕግበት ሃልይዋ ክትወርድ ከላ? ከምኡ ኣሎ ዶ? እወ፣ ብጣዕሚ። ያ። ምስዚ ሕጂ ዘሎ ከምኡ ኣሎ ኢልካ ትሓስብ ዶ? ኖ፣ ሕጂ እሞ ከምኡ የለን። ከምኡ ነይሩ ተዝኸውን ከማን ዝያዳ ታሽሙ ምኾነ ነይሩ፣ ምጸበቐ ይኾን ይስምዓኒ ካብዚ ዘለዎ። ኢና ሽዑ ናይ ኣርባዕተ ሓሙሽተ ሓሳብ ናይ ሰባት ሓንጎላት ኢኻ ትርክብ ዘለኻ። ሕጂ ናይ ኩሎም ተዋሂዱ፣ እቲ ሓደ ገለ ኢንትሮ ውስኸላ፣ እቲ ሓደ ንእሽተይ ዜማ ውስኸላ፣ ሓደ ብተቐበልቲ ክትከውን ኣለዋ ገለ ይብል። ሕጂ ናይ ብዙሕ ሓሳብ እዩ። እምበር ከምታ ዝበልኩ ኣነ ንበይነይ እንተቕሪበያ ዕውትቲ ኣይትኸውንን እያ። ሕጂ ዛስዋ እዩ እቲ ናይ ሜዳ ኣድማዒ ዝነበሮ ነገር። ዋላ ኣብ ተዋስኦታት እውን ከስተውዕል ከለኹ በዚ ኣጋጣሚ እዚ መብዛሕትኡ ግዜ ኣብ ሜዳ ዝተሰርሐ ወይ ብክፍሊ ዜና ዝተሰርሐ ደርፊ ድዩ ተዋስኦ ብጣዕሚ ዕግበት ዘለዎ ሕብረተሰብ ኮይኑ ይረአ። እዚ ብዙሓት ንፉዓት ስለ ዘለዉ ጸሓፍቲ ኤዲተርን ስለ ዝኾነ ድዩ? እወ፣ ንፉዓት ጥራይ ዶ ግን እቲ ምውሃድ ንባዕሉ ናይ ብዙሕ ስራሕ እኮ ብዙሕ ዓወት እዩ ዘምጻልካ። ዘይሓሰብካዮ ነገር እኮ እዩ ዘምጻልካ። ገሊኡ ዘይሓሰብካዮ ነገር ገሊኡ ክውስኸልካ ክእል እዩ። ኣብ ድራማ እውን ከምዚ ዝበልካዮ፣ ዋላ ኣብ ተዋስኦ እውን ሕጂ እቲ ሓደ ዝሓዛ ጥራይ ኣይኮነን ዝዋሳእ፣ ካልኣይ ሳልሳይ ኣለዎ ምስኡ ዝዋሳእ። ሕጂ ካብ ሰለስቲኦም ሓደ ጽቡቕ የምጻእ ጥራይ ነቲ ዝሃብካዮ ኣይኮንካ። እቲ ደርፊ እውን ክትደርፍ ከለኻ ንሓደ ሰብ ጥራይ ኣይኮነን ዝወሃብ፣ እንታይ ደኣ ንክልተ ሰለስተ ሰብ። ምክንያቱ ኣብ ሜዳ ክልተ ዓይነት ስራሕ እዩ ዘሎ። ወይ ክሓምም ይኽእል፣ እንድሕር ሓሚሙ ንሱ ትካእ፣ ተዘይሓሚሙ ኸ ኣነ ዶ ይምጻእ ሚኪኤለ ምሽ ኣለካ። ሕጂ እቲ ዝሓሸ መሪጾም ከዓ ዝሰምዑ ኣብ ሓሊና ትወድቕ ማለት እዩ። እዚ እዩ እቲ ብልጭኡ። ናይ ብዙሕ ስራሕቲ ጽቡቕ ውፅኢት ኣለዎ በሃላይ እየ። መርሓባ። ወል ብጣዕሚ ኣብ ኣውሎ እውን ንፉዕ ኢኻ፣ ተእትወሉ ኢኻ ኣብዚ ደርፍታትካ። እርእየካ እየ፣ የስተውዕል እንድየ፣ ዋላ ኣብ ገለገለ እውን ሰው ትብላ። እቲ ኣውሎ እውን ናትካ ክስታይ ኣለካ፣ ናትካ ሓይሊ እውን ኣለዎ መስለኒ። ብኸመይ ኣብ ኣውሎ? እዚ ኣውሎ እውን እቲ መመሰረቱ ካብ ስድራይ እዩ ከም ዝብሎ። ምክንያቱ በዓል ኣቦይ በዓል ኣደይ ንስኻ እውን ኣርኪብካሎም ትኸውን። መዓት እዮም ዝጭፍሩ ነይሮም ዋላ ኣብ መርዓ ቀደም። ዛስዋ እዩ እሱ ኣብ ሓንጎለይ ኣትዩ። ሕጂ እቲ ናይ ብንእሽተኻ ትገብሮ ዝነበርካ ወይ ትሰምዖ ዝነበርካ ስቲል ንዓይ ቀልጢፉ ከምዚ ክሃስሰለይ ኣይከኣለን። ሻለካ ሕጂ ድሓር ዳ ክመፅኦ ኢና እምበር እቲ ናይ ስነ ጥበብ ኣብ ክልተ ተመርኮሰ ኮይኑ እዩ ዝስምዓኒ። ገሊኡ እቲ ናይ ልቢ ክጠፍእ ዘይክእል ምሽ ኣለካ፣ ኣብ ስደት መፂኻ ሲ መገደፍካዮ ምስቲ ህይወትን ገለን፣ ግን ካብ ልብኻ እንድሕር ምስ ደምካ ዝተሓወሰ ነገር ኮይኑ ሰብ እውን ግደፎ ኢልካ ኣይትገድፎን ኢኻ። እስኪ ንሕና ኣባሪ ንመለስ እሞ እስኪ ኣባሪ ንኣቱ እዛ ዝበልካያ ሲ ዓንተይ እውን ተንኪፍናያን ኢና። እስኪ ካብዘን ክልተ ኣብ ስነ ጥበብ ክልተ ነገር ኣሎ ኢልካኒ። እስኪ እዘን ክልተ እንታይ ይመስላ? ወተን ክልተ ሕጂ እቲ ሓንቲ ማለት ሲ ክልተ ስነ ጥበብ ማለት ሓደ ስነ ጥበብ ዝበሃል ካብ ልቡ ዝወፀ ነገር ሓቅን ሓሶትን ዝገልፅ ማለት እዩ። እዚ ብቕኑዕ ማለት እዩ። እቲ ሓደ ከዓ ብረብሓ እምበር ዘይግድሶ ናይ ተኻትሎ ብዛዕባ ትሕዝቶ ይኹን ብዛዕባ ካልእ ነገር ይኹን ወይ እቲ ባህሊ ነገር ዝኾነ ነገር ሲ ክሕዞ ዘይክእል እንታይ ደኣ ናይ ገንዘቡ ጥራይ ብዛዕባ ናይ ገንዘቡ ናይ ህይወቱ ደኣ እምበሪ ንታሪኽ ንሕብረተሰብ ሕማቕ እንተረኣየ ሕማቕ፣ ፅቡቕ እንተረኣየ ፅቡቕ ዘይገልፅ ማለት እዩ። እቲ ሓደ ግን ንክልቲኡ ዝገልፅ እዩ። ሕማቕ ይገልፅ፣ ፅቡቕ ይገልፅ። እዚ ናይ ብሓቂ ስነ ጥበባዊ ዝበሃል ነገር ነዚ ክልቲኡ ይገልፆ። ኣብ ሰዓት እዚ እንታይ ኢልካ ንስኻ ሲ ከም ኣርቲስት ኣብዚ እዋን እዚ ኣበይ ኣሎ እቲ ሕብረተሰብና ትብል? ኣብ ክልቲኡ ኣሎ፣ ኣብ ክልቲኡ ኣሎ። ኣብ ክልቲኡ ኣሎ። ዋ ምክንያቱ እቲ ሓደ ብልቡ ዝገልፅ ኣብ ሕማቕን ፅቡቕን ዝገልፅ ኣሎ ትሕዝቶ ናይ ብዙሓት ገለ ትሰምዕ ኢኻ። ዋላ ካባይ ኣትሒዝካ ከምኡ ክነግረካ ክእል እየ። እቲ ናይ ገሊኡ ግን ከምዚ ዝብለካ ሰልዲ ተሃብካዮ ይመፅእ፣ ሰልዲ ተኸላእካ ይኸይድ። እዚ ስነ ጥበብ ኣይኮነን። መርሓባ መርሓባ። ብድሕሪኣ እውን ትማሊ ትበሃል ኣውፂኻ ነርካ። ትማሊ ለይቲ ትብል ደርፊ ነይራ። ከመይ እያ ተበጊሳ? ንመን እያ ከታ ደርፊ? ብዙሕ ግዜ ሰብ ሓተኒ እዩ። ጥዕምቲ ደርፊ እያ ኦፍኮርስ። ዋላ እቲ ግጥማ እውን ደስ እዩ ዝብል። ገጣሚያ እስኻ ዲኻ? ኣይኮንኩን። እዚኣ በረኸት ኣርኣያ ዝበሃል እዩ። ምሳና ዝነበረ እቲ 52 ማለት እዩ። ሕጂ ኩሉ ግጥማን ዜማኣን ናቱ እዩ። እዚኣ እንታይ ኢና ጌርናዮ መሲሉካ፣ ኣብ ሜዳ ከም ዝበልኩ ሓደ ክልተ ሰለስተ ሰብ እዮም ዝደርፍዎ ነይሮም። ብኸምኡ ጥመት ኣይነበረን። ናይ ሓባር እምበር ናይ ውልቂ ዝበሃል ኣይነበረን። ሕጂ ኣብ ናጽነት ምስ ኣተኹ ግን ኣነ ኣብ ኣሜሪካ ምስ ከድኩ ኣብ ዲሲ ሓደ ይብሎ በቃ እቲ ናይ ቀደም ደርፍታት ኣይትመልኦ ገለ ኣታ ነዚ ወዲ ለተ እዚ ዘይትመልኣሉ ገለ ኢልዎ ስቱድዮን ገለ ነይሩ ወሳኒ። ዋእ ኢሉስ ኣይተጓዕጸጸን ከማን ይብለካ። ብጣዕሚ ተሓጒሱ። ወሲዱ ገዝኡ ጽቡቕ ገይሩ ስቱድዮ ዘሎ ዋላ ገለመለ ደርፍታት ይመልእ። ሕጂ ናይ ኣሃዱና ስለ ዝኾነ ኣነ እታ ደርፊ እቲኣ ካብቲ ካሴት ስለ ዝወሓደኒ ናህና እየ ኢለ የእትዋ እታ ደርፊ ማለት እዩ። ማለት እሱ እውን ይፈትዋ። በዚኣ ምስ ከደት ሓንሳእ ምስ ተዘርግሐት ተበቲና። ስለዚ እታ ግጥምን ዜማን ንወዲ ኣርኣያ ክብሪ ክህቦ ይኽእል እዩ። እዚ ብጣዕሚ፣ ምክንያቱ ኣብ ዓለም ሙሉእ እታ ትዝታ ዘለዋ ደርፊ ተበልኩ ሓሶት ኣይኮነን። እታ ትማለይ ትብል ብጣዕሚ። ናብ መን እያ ተብል እዚኣ? ንበዓልቲ ቤትካ ድያ፣ ፍቃሪትካ ድያ፣ ዋይ ቀደም ዝነበረት ምሕዝነትካ ድዩ ወይ ከዓ ሕጂስ ኣነ ውፀኽዋን፣ ኣነ ገጠምክዋን፣ ኣነ ዘየምክዋን። ሕጂ መርሓባ። ስለ ዘውፅኣ ግን በረኸት ኣርኣያ ፍሉጥ ስለ ዝኾነ፣ ብዙሕ ደርፍታት ስለ ዘለዎ ድምፃዊ እዩ፣ ኣርቲስት ከዓ እዩ። መርሓባ። ቸይ ቸይ ትብላትካ ኣብ ድርብ ትደርፋ ኣላ። መብዛሕትኡ ግዜ ኣብ ካልገሪ ዋላ ኣብ ካልእ ክትከይድ ከለኻ ቸይ ቸይ ትብል። ብኡ እውን ብዙሕ ኣብ ቪድዮ ዩቱብ ረኣኽዋ። ቸይ ቸይ ብኣ እውን ኣፍልጦ ኣለካ፣ ተፈላጥነት ኣለካ ኣብዚ ከባቢና። ቸይ ቸይ እንታይ እያ? ካብ ምንታይ እያ እታ ዓይነት ግጥሚ ዋላ እስኪ ንገረና፣ ብኸመይ እያ? ህርመት ደስ ስለ ዝበለትካ ድያ? ካብ ምንታይ ዝመፀት እያ? ሕጂ እሳ እታ ኣዝማቻ ወርቂ ሕዛባ ትብል ነይራ ሃኒ ቅድም ደርፊ ነው። እወ። ወርቂ ሕዛባ ስትልኒ ኣብ ክሳዳ፣ ኮታ ንመርዓት እያ ኣሽም ትገብር ነይራ። ሕጂ ኣብዚ ምስ መጻና ግን ዳንኤል ዝያዳ ምስ ደፍኣላ፣ ኣነ ሽዑ እቲ ብድሕሪት ዘሎ ግጥሚ ወሲኽና፣ እወ። እታ ቸቸ ካብታ ሓንቲ ዜማ የምጽኤ፣ እታ ቸቸ ከምኣ ኢላ ከላ፣ ወርቂ ሕዛባ ስትልኒ ኣብ ክሳዳ፣ ወርቂ ሕዛባ ቸቸይ እናበለት፣ ከምዚ መርዓዊ ብድሕሪት መርዓት ብቕድሚት ተተሓሒዞም ሱ ሱ ኣብ ካሮሳ ተሰቒሎም ከለዉ፣ ሕጂ ነቲ ስእሊ ኢኻ ተምጽሎ ዘለኻ፣ ነቲ ባህሊ ናይቲ ዓዲ ልክዕ እቲ መርዓ ከምኡ እዩ እንድሕር ሪኢኻዮ፣ እታ መርዓት ብቕድሚት ትኾን ኣብ በቕሊ ትስቀል፣ እቲ መርዓዊ ከኣ ብድሕሪት። ሕጂ ብፈረስ እዮም ከኣ ዝስቀሉ ወይ ኣብ በቕሊ። ስለዚ ንኸምኡ ቸቸ ኢልና ዝገበርናዮ። ብድሕሪኡ ግን ዋርሳይ ኮይኑ እንተዘይወረሰ፣ ማለት ነቲ መርዓዊ እየ ዝገልጽ ዘሎ። መርዓዊ ኮይኑ እንተዘይመሰለ፣ ደባላይ ኮይኑ እንድሕር ዘይድብል ኮይኑ። ምሽ ኣለካ? ኣብቲ ግጥሚ ኣሎ፣ ኣብታ ዜማ ኣላ፣ of course። እወ፣ ኣብታ ዜማ ንዓ እንዲ ኣለካ ኣሎ፣ ንዓ እኮ ይጠቕሱ ኣለኹ እቲ ግጥሚ። መርዓት ኮይና እንተዘይተኳሓለት፣ ባሕረኛ ኮይኑ እንተዘይሓንበሰ። ሕጂ ነቲ መርዓዊ ንምንኣድ ኢልካ ቸቸይ ዝተባህለት እያ እቲ ግጥሚ ወሲኸ። That's why ብዙሕ ሰብ እዩ ዝሓተና፣ ቸይ ቸይ ስኻበይ ወዲ ለተሲ በቃ ብፍላይ ኣብ ድርብ ነዋሕ እዩ ዝኸይድ፣ ብጣዕሚ ፍቕሪ እዩ ዝፈትዋ ስለ ዝብሉኒ ሓይተካ። ወስኸለ። መርሓባ፣ መርሓባ። ኣብ ተወሰነ እዋን፣ of course፣ ኣብ ዝነበርካዮ ዓዲ ምሳና ማለት እዩ፣ እዚ ነዊሕ እዋን ኣብ መርዓታትን ኣብ ፌስቲቫላትን ትሳተፍ ነርካ። ኣብ ተወሰነ እዋን ከዓ፣ I think፣ ኣብቲ ናይ ደውፃኻየን ሲንግላት ነይረን፣ ኣብ መብዛሕትኡ ግዜ ኣብቲ ናይ ደንበ ተቃውሞ ዝኣትዋ እየን ማለት እዩ። ሕጂ ብኸመይ ኣብ ቀደም፣ of course፣ ተጋዳላይ ህዝባዊ ግንባር ኢኻ ነርካ፣ correct me if I'm wrong፣ ብኸመይ ትራንስፎርም ወይ ከማ ናብ ደንበ ተቃውሞ ክትሰጋገር ክኢልካ? እንታይ ምስ ረኣኻ ኢኻ? እወ፣ ሕጂ ሰብ ከምቲ ዓንተወይ መጀመርያ እውን ኢልካ ነርካ፣ ነናቱ ኣረኣእያን ኣተሓሳስባን ኣለዎ፣ ሓቀይ? እዚ ንሕና ዝገደፍናዮም ስውኣት ክሳዶም ተመንጢሎም ዝገደፍናዮም ሰባት መብዛሕትኡ ከዓ ብፍላይ ኣነ ካብቲ ድሕሪ መስመር ስለ ዝነበርኩ እቲ ህዝቢ እንታይ ገይሩ ይቕበለና ነይሩ ባዕለይ ዝፈልጦ። ኩሉ እቲ ድሕሪ መስመር ዝነበረ ሰለስተ ርብዒ ሲ ዳርጋ ስጋብ 84 ሲ ኣብ ድሕሪ መስመር እየ ነይረ ኣነ። ዋላ ምዝላቕ ዋላ ኣብ ገለ ሲ እቲ ኣሃዱናስ ዳርጋ ኣብኡ እዩ ዝንቀሳቐስ ነይሩ። ሕጂ ኣብ ውሽጢ ህዝቢ ስለ ዝኾንና ባዕሉ ዕቁበካ፣ ባዕሉ ምግበካ፣ ኣጉማሉ ባዕሉ ወስደካ። ምሽ ኣለካ በጊዑ ዘይኮነ ሲ ከብቲ ሓሪዱ እዩ ዝቕበለካ ነይሩ። ሕጂ እዚ ቀልጢፉ ንዓይ ከምዚ ክወፀለይ ኣይከኣለን። ዛስዋ እዩ እሞ ሕጂ ኸቲ ፃምኡ እቲ ህዝቢ ሲ ከምኡ ኣሎ ዶ ረኺቡ ዶ እንተ ኢልካኒ፣ እዚ ሓሶት ኣይኮነን። ሕጂ ነብሎ ነገር ኣይኮነን። ኣይረኸበን፣ ንዓይ ኣይተራእየን። ስለዚ እዚ ኩሉ ዝብሉና ነበሩ ተጋደልቲ፣ እዚ ኩሉ ህዝቢ ዝጸናንዓና ዝነበረ፣ ምሳና ላዕልን ታሕትን ዝነበረ፣ ነብሱ፣ ደቁ፣ ኣግማሉ ሲ ጻሙ ዘይረኽቦ ዝጸልእ ኣይከኣልን። ሽዑ እታ ናይ ይኣክል፣ ይኣክል ምስ ተባህለ፣ ምስ ሰበይ በቃ ሸዓ ምስ ኣበልኩ፣ ታሽሙ ዝገበርኩዎ ነገር የለን ድሕሪ። ክንደይ ተፈቲኑ እዩ። ብዓንተይ እውን ነጊረካ ነይረ፣ ሸተት ኢለያ፣ ብገንዘብ ዝሽፍኑኻ ኣለዉ፣ ብገለ ከዘንብዑኻ ዝኽእሉ። ግን እታ መትከል፣ እታ ዕላማ ስለ ዘይበልኳ መትከል እዩ፣ ዕላማ እዩ። እዚ ናይ ውሽጢ ሕልና እዩ። ሰብ ነናቶ ገብር ይኽእል እዩ። ዓንተይ እውን ኢለካ፣ ገሊኡ ብገንዘብ ክታለል ይኽእል፣ ገሊኡ ኸ ብእምነት ወይ ብሓቂ። ስለዚ ኣነ ኣብኣ ሽዓ ምስ ኣበልኩ በቃ ዘበልኩዋ ነገር የብለይን፣ ይኣክል እየ ዝብላ፣ ምክንያቱ ጽቡቕ ስለ ዘይረኣኹ ማለት እዩ። እወ፣ ብድሕሪኣ ዘውጻእካያ ነይራ፣ ህግደፍ ምስ ሰዓብቱ ትብል፣ ኣብ 2021 ተዘይተጋግየ። ከም ሕቶይ ከቕርበልካ እንታይ መሲልካ፣ ብዙሓት ሰባት ሕጂ ወዲ ድለተ ዝፈልጡኻ ካብቲ ተጋዳላይ ዝነበርካ ህዝባዊ ግንባር፣ ስጋብ ዝሓለፈ 4 ዓመት እውን ኣብ ናይ ፌስቲቫላት ናይ ህዝባዊ ግንባር ዝግበር ኣብ ካልግሪ፣ ኣብ ኤድመንተን ተሳታፊ ኢኻ ነርካ። ብዙሓት ሰባት እንታይ ረኺቦ እዩ ወዲ ድለተ ኣብርሃምሲ፣ ኣሚን ኢሎም ዝሓቱ ብዙሓት ንዓኻ ዝፈልጡኻ፣ እቲ ስዊች እውን ኣብቲ እዋኑ ባዕሉ ኣብዚ ክልል ትግራይን ፌደራል መንግስቲ ናይ ኢትዮጵያን ውግእ ምስ ተኸፈተ ኢሎም ብዙሓት ሰባት ዝሓቱ፣ ስለምንታይ ኣብ ሰዓት እዚ ከምዚ ኢሉ? እዚ ነገራት እሲ ናበይ ይኸይድ ኣይፈልጥን ዶ ኸውን? ወይ ድማ ከም ደራፋይ እውን ክፃወት ታራ ክእል እዩ፣ ግን ኣብ ገለገለ ደርፍታት ህግደፍ ዝሰዓብቱ ክትብል ከለኻ ደገፍቱ ማለት እዩ። ተጋጊኻ ኣርመኒ። ኣብ ከምዚታት ክትደርፍ ከለኻ ኦፍ ኮርስ ኣርቲስት እንዲኻ፣ መሰልካ እዩ ክትደርፍ። ቁርትለይ ዶ እቲ ደርፊ ተሃዊኹ ዶ ኣይተሃወኸን ብኣኻ ወገን፣ ወይ ድማ ሰዓቱ ኢኻ ትብል ዘለኻ፣ ወይ ድማ እቲ ሓንቲ ሕቶይ ከዓ ኣሎ ከም በዓል በረኸት መንግስተኣብ ክደርፍዎ ከለዉ ቀደም ኣብቲ ሓላፊ መገዲ ዶ ዝተፈላለየ ደርፍታት ደርፉ ነይሮም። ክልተ ሕብረተሰብ፣ ሓደ ሕብረተሰብካ ተደጋፍን ተቃዋምን ኣብ ሰዓት እዚ እንታይ ይመስለካ ከምዚ ዓይነት ዝሓቱ የሕዋት ብኸመይ ትምልሰሎም? ኣይቀልጠፈን ዶ ኩነታት ትግራይ ዘሎ ኣፍልጦ ኣድልይዎ ድዩ? ናበይ የድህብ ኣሎ? ኣይጎየየን ድዩ ዝብል ሕቶሲ ብኸመይ ትምልሰሎም? እዋ፣ ሕጂ ሓንቲ እውን ተዛሪብና ነርና። ሰብ ነናቱ ስምዒት እንድዩ ዝኸይድ፣ ማይክ ሓወይ። ነናቱ ራእያ እዩ ዝኸይድ። ሕጂ ቀልጢፉን ደንጉይን ኣይኮነን። እታ ዓንተይ ዝበልኩዋ እያ። ሕማቕ እንተሪኢኻ ቀልጢፍካ ደንጉይኻ ዝበሃል ነገር የለን። ዓገብ ክበሃል ክኽእል ኣለዎ። ጽቡቕ እንተሪኢኻ ከዓ ነቲ ጽቡቕ ከመይ ጌርካ ተማዕብሎ ጥራይ። ሕጂ ናይ እዚኣ ከዓ ናይዚ ህግደፍ ሰዓብትን ከዓ፣ ዋ፣ ንሕና እኮ ምስ ጎረቤትና ክንብል ከለና እኮ ቲፎዞ ኩዕሶ ኣይኮነን። እዚ ወያነ ሰዓር፣ ሓደ ይስዓር፣ ከምኡ እውን ኣይበልናን። ዓገብ፣ ዓገብ፣ ዓመፅ ይካየድ ኣሎ፣ ዓመፅ። ሰለስተ ኣርባዕተ ሃገራት እንድሕር ርኢኻ፣ ዓገብ ኢኻ ትብል። ናባና ከምኡ ነይሩ ወሪዱ እንተዝኸውን ከ እንታይ ምበልና እያ ትመስል። ስለዚ እቲ ናይ ህግደፍ ምስ ሰዓብቱ ዘብል ዘለዉ ብዙሕ ነገራት ኣለዎ እንዶ፣ እንተላይቶም ሓሰውቲ ማለት እዩ። እንተላይቶም ሕጂ ክነብሎ ኣይንልና እምበር ብገንዘብ ደብሉ እውን ኣለዉ፣ ደዘንብዑኻ ነገራት ኣለዉ። ግን እታ ዕላማ፣ እታ መትከል ተሒዝካያ፣ ብኸምኡ ትዝምብል ተኾንካ ኣብ ቀረባ ኣለኻ ማለት እዩ። ናይ ገንዘብ ኢኻ ማለት እዩ። እዚ ግን ዕላማ እዩ። ስለዚ ሕማቕ እንድሕር ርኢኻ ደንጒኻን ቀልጢፍካን ዝበሃል የብሉን። ኣብ ስነ ጥበብ ከዓ እሞ ሽዕ ንሽዕ። እዛ ናይ መጨረሽታ ዝወፀት እኮ እንድሕር ርኢኻዮ ኖርማል እዩ። ብኽራር ብኦርጋን እዩ ተገይሩ። ካልኣይ ነገር ብዙሕ ምድላዋት ተገብሮ ነገር እዩ። ግን ኣለዎ ኣብቲ ናይ ስነ ጥበብ ክትገልፆ ትኽእል ኣብ ውሽጥኻ ዝርዳእካ ነገር ኣሎ። ቅልጡፍ ነገር። ብዛዕባ ባሕሪ ንዛረበ ከሎ ኣብይ ኣሕመድ ኖ ዓገብ እዩ ትብል ኣለካ። ባዕሎም ከማን ምደረፈዎ ሃወርድ፣ ባዕሎም ከማን ምደረፈዎ፣ ካባይ እዮም ተፀበይዎ። ንዓ ዳ ከምዚ እዩ። እዚ ደሓን ክንመፃ ኢና እምበር፣ ሕጂ ናይ ስነ ጥበብ ቀልጢፍካ ደንጒኻ ዝበሃል ነገር የለን። እወ፣ ተረዲእኒ። ኣብዚ ግን እንታይ እቲ ሕጂ፣ ኦፍ ኮርስ፣ ኣርቲስት እንዲኻ፣ ክትገልፆ፣ ሓሳብካ ብደርፊ ክትገልፆ፣ ብግጥሚ ክትገልፆ ናትካ መሰል እዩ። እቲ ባይታ፣ ንምሳሌ ሕጂ እቲ ዓንተይ ዘቕረብኩልካ ሕቶ፣ ደፍነትሊ ካብ ሰብ ዝመፃኒ ሕቶ እየ። እስኪ ወዲ ለተ እዚ ኩሉ ዓመታት ምስ ስርዓት ነይሩስ፣ ሕጂ ኣብዚ ሰዓት እዚ ከምዚ ዓይነት ደርፍታት ከውፅእስ ይቁርትለይ፣ ከምዚ ዓይነት ዝመዝኑ ከለዉ እንታይ ትብሎም ንስኻ? እዋ፣ ሕጂ ይብለካ ከለኹ፣ እዚኦም እኮ ሕጂ፣ ዋ፣ እንታይ መረዳእታ ትህቦም ኣብ ሰዓት እዚ? ምስቲ ዝግፋዕ ህዝቢ ኮይነ እንተዝደርፍ ከ እንታይ ምበሉ? ተቐበሉ ነሶም ኣይተቐበሉ? ተቐበሉ ምሽ? ኣነ ይኣምን እየ እኮ ኣብ ልዕሊ ሬሳ ኮይነ ዋላ ካላሽን ሒዘ ዝተርፍ፣ እዚ ጅግና እዚ ርኢኹሞ ዶ ዝንበሳ ዝብል ሰብ ኣይምተሳእነ። እዚ ቁኑዕ ድዩ? እዚ እኮ እየ ዘይደልዮ ዘለኹ ኣነ። ስለዚ ምህዋኽን ደይ ምህዋኽን ደይኮነ፣ ነቲ ዓገብ እንተሪኤ ሕጂ እውን ሲ ከምዛ ዝብለካ እታ መትከለይ ኣብኣ እያ ዘላ ስጋብ ሕጂ ንህዝቢ ኢለ ወፅየ፣ ንህዝቢ ከዓ ይቃለስ ኣለኹ እየ ዝብል ዘለኹ ኣነ። ብዓቕሚ ማለት እዩ። ሕጂ ብዙሕ ነገራት ኣሎ ክትገልፆ ትኽእል። ከምዚ ናይ በዓል ዑስማን ሕጂ ቀደም ብውሽጢ ኣብ ትሕቲ ፀላእ ስለ ዝነበሩ ብዙሕ ነገር ክደርፍዎ ይኽእሉ። ኣብ ገዛና ዘለኹም ተቐማጦ ሰብ ክራይ ንዑ ውፁ ሕጂ መፂኦም እዮም ስድራ። ነቶም ኣብ ገዝኡ ዘለዉ ገዛ ክራይ ኣይኮነን ውፁ ዝብሎም ዘሎ። ነቲ ደርጊ ኣብኡ ዘሎ እዩ ይመፁ ኣለዉ፣ ደቅና እሞ ውፁ ይብል ኣሎ። ኣብ ትሕቲ ፀላእ ስለ ዝነበረ ማለት እዩ። ኣነ ግን ኣብ ከምኡ ኣይኮንኩን ዘለኹ። ትርዳእ ኣለኻ? ጋህዲ። ዋላ ናይ ወዲ ወገብሩ እውን ምነገርኩኻ። ብዙሕ ደርፍታት ኣለዎ። ብነብሱ ምሲሉ ዝደርፉ። ኣበይ ስለ ዘሎ እዩ? ኣብ ትሕቲኦም ስለ ዘሎ። ሓቀኛ ስነ እወ፣ ኣብኣ ሕጂ፣ ኣብርሃም ኣሕመደይ፣ እንታይ ክብለካ፣ ክሓተካ ዘለኹ ሕጂ፣ ኣብ ገዛና ዘለዎም ተቐመጥቲ ሰብ ክራይ ክበሃል ከሎ፣ ጽቡቕ ኣለኻ፣ ኣብ ግዜ መግዛእቲ እዩ ነይሩ እቲ ሰዓት እቲ። እታ ደርፊ ኣብ ገለገለ ዋላ ብፖለቲካ ከይኮነ እውን ብማሕበራዊ እውን ክትትርጎም ትኽእል ኣይመስለካን? ዘብለካ ከለኹ ክንደይ ኣለዉ፣ ብሕጋውነት ድዩ ኣብ ኤርትራ ኣሎ ሕጂ፣ ደፍነትሊ ኣብ ካልእ ዓለማት እውን ኣሎ። You know፣ ምውፃእ ኣብዎም፣ ቤት ሕጊ ድዩ ዝኸልኦም? እንታይ ክብለካ ደልየ እቲ ሕቶይ፣ ኣብ ኩሉ ግዜ ትሰምዖ ደርፊ ይኸውን ዶ? ናይ በዓል ዑስማን ሕጂ ክድረፍ ከሎ፣ ናይ በዓል በረኸት መንግስተኣብ፣ ኩሉ ግዜ ዝድረፍ ደርፍታት ይኸውን። ኣብ ዝኾነ ሰዓታት። ሕጂ ከም ድላይካ ኢኻ ንስኻ ትርጉሞ። ወዘር ፖለቲካ ትርጉሞ፣ ተደሊኻ ናይ ፍቕሪ ትርጉሞ፣ ንዓኻ ዝምልከት፣ ንሰማዒ ይምልከት ማለት እዩ። ሕጂ ናትካ፣ ኦፍ ኮርስ፣ ንጹር ዝኾነ መርገጺ ኢኻ ሒዝካ፣ ቢካዝ እቲ ቃላትካን እቲ ግጥምኻን ምስቲ ዘሎ ኩነታት እዩ። Am I right or wrong? ተጋጊረ? ያ፣ ያ፣ ጽቡቕ ኣለኻ። ጽቡቕ ኣለኻ። መርሓባ። እወ። ቀጺለ፣ መን ገጣሚያ እዚኣ? ዋላ ኣብ ገጥሚ እውን ሓያል ኢኻ። መን ገጢምዋ እዚኣ? እወ፣ ሕጂ እዚኣ ፍርቂ እያ። ምኽንያቱ ክንዛረበላ ዘይንኽእል፣ ግጥሚ ገሊኡ ካብ ዓዲ እዩ፣ ግን ነዚ ኢሉ ተገጥመ ዘይኮነ፣ ካልእ ግጥሚ ረዲእካ። ነይሩ፣ ግን ተመሳሲሉለይ። ኦኬ። ቀዳማይ ገይረዮ ዘለኹ ኣነ፣ ህግደፍ ምስ ሰዓብቱን ገለመለን ዝብል፣ ዋላ እሱ ኣነ ይግበሮ እምበር፣ ተመሳሲሉለይ ምስቲ ዝሃበኒ ሰብ። ሽሙ ጠቕሶ ይደልን እየ። ኦኬ። ኣብ ዓዲ ስለ ዘሎ። ኦኬ። ስለዚ ምስኡ ስለ ዝተኣሳሰረለይ እታ ሽሙ ገይረ፣ ጸቢቕለይ ማለት እዩ፣ ተተሓሒዝለይ። ልክዕ ምስዚ ናይ እዚ ዲያስፖራ ዝካየድ እቲ ሰዓብቶም ክብል ከለኻሲ ንሓደ ንሓደ ይኮንካ። ሓደ መራሒ መንግስቲ እንድሕር ጸይቂ ዝገብር ነገር ኣልዩ፣ እቶም ናቱ ዝስዕቡ ኸ? ምስኡ ከምኡ ነገር ሰዓብቲ ማለት እዩ። ብዙሕ ነገር ይጓኒፍና ኣብዚ ወጻኢ። ኦኬ። ኣብኡታት ሕጂ ስቲል እውን እንታይ ኣሎ ኣብ ገለገለ ዝሓቶ፣ ጽቡቕ ኣለኻ። ሓደ ነገር፣ ጭብጣዊ ነገር ክትርኢ ከለኻ ያዕ ክትብል ከም ሰብ፣ ናይ ሕልና ጉዳይ ይመስለኒ፣ ተዘይተጋግየ። ኣብ ገለገለ ግን፣ ጸግዒ ምሓዝ ቁርትለይ ክብድ ይብል ዶ? ንምንታይ? እቲ ፖለቲካ ሃዋሁ ናይቲ ዞና እውን ክርዳእካ ኣይክእልን እዩ። እዛ ዝሓተካ ዘለኹ ሕቶ ሕጂ፣ ኣብ ጎዲ ሽዋ ትብል ብ2023 ዘውጻእካያ ኣላ ሲንግል። ሕጂ ብኸመይ ትሪኣ እሳ? ካልኣይ ንስኻ ዲኻ ገጢምካያ ዋላ ካልእ? ብኸመይ ኣውጺእካያ እዚኣ? እዚኣ እዋ ኣነ ገጢመያ፣ ግን ሓደ ዓርከይ እውን ኣሎ ኣብዚ ሓጊዝኒ ማለት እዩ። ሕጂ እዚኣ ከምዚ ዝበልኳ እያ። ሓደ ስነ ጥበብ ብፍላይ ብናተይ እንዲ ክዛረብ ሕጂ፣ እቲ ደርፊ ገሊኡ ኣብ እዋኑ ደውፀለን ግዝያዊ፣ ገሊኡ ኸ ከምቲ ዓንተወይ ዝበልካዮ ነባሪ ደርፊ ስማዕ ከም ናይ በዓል በረኸት ድዩ፣ በዓል ዑስማን ድዩ፣ ካልእ ድዩ፣ ናይ በዓል ወዲ ገብሩ ኣሎ። ቀጻሊ ዝስማዕ ኸ ትርዳእ ኣለኻ? ሕጂ ክልተ ነገር ኢና። ገሊኡ ንነዊሕ ዝኸይድ ከምቲ ናይ ፍቕሪ ኣሎ፣ እቲ ናይ ሓረስታይ ኣሎ። ሕጂ እውን ኣሎ፣ እዚ ቁሩብ መዓልቲ ዝወፅእ ናይ ፍቕሪ ኣሎ። ምሽ ኣለካ? ገሊኡ ግን እዚኣ ትብላ ዘለኻ ሕቶ ግን እቲ ተዛረብዎስ ከመይ ጌርካ ተወሃህዶ? ምክንያቱ እቲ ውዕውዕ ዝነበረሉ ኩነታት ኣብኣ ከለኹ የቢል እያ። ተኾሊፍና ኢሉ ኢሳያስ። ኣነ ኣይኮንኩን ከምኡ ኢሎም። ነታ ተኾሊፍና ከመይ ጌርካ ተቕርባ? ናይቲ ስነ ጥበብ፣ ናይቲ ኣርቲስት ታሽሚ ታራ እዩ። ኣብይ ኣሕመድ እውን ትሽዑ ዝዛረበሉ ነበረ። ተሪኢኻዮ? ቀይሕ ባሕሪ ብሓይሊ ንኽንሕዞ ኢና ዶ? ከምዚ ዶ፣ ከምዚ ዶ፣ ከምዚ ዶ ንብል ኢና። ሕጂ ዓገብ ኢና ንብል ነርና። ብሓይሊ እንተ ኣቲኻ ኣብኡሲ ኩርማጅ ሓፋሽ ወይ ከዓ ኣብ ዘይመሬትካ ኣቲኻ፣ ከሲርካ እምበር ዓወት ትመጽእ ነገር የለን። ስለዚ፣ እታ ዝገብራ ኩላ ነገር እንድሕር ርኢኻያ፣ ኤሱ ጉድ እምበር ረኺብካ ኣቢ እንዲ ኮሊፍካ። እታ ዝበላ እያ ኢለ። ግን ከመይ ጌርካ ተዋህዶ? ኣቢ ወዲ ሽዋ ንኤሱ ስኪዕዋ። ስለ ተባእሱ እየ ከማ ኢለ። ርአ ሕጂ እቲ፣ ያው እቲ ተፈላለዮም እዮም። ዋላ ብወግዒ ኣይብሉ እምበር፣ ኩሉ እቲ መስርሕ ትሪኦ ዘለኻ ሲ ኣብ ቀይሕ ባሕሪ እንድሕር ካሊእ ነገራት ተቆራሪጹ፣ ተቢሎም ኣሎ ማለት እዩ። እዚ እቲ ኣብኡ ዘብላ ሕጂ እታ ኣክሽን እንድሕር ርኢኻያ፣ ኣብኣ ሕንክስ ትብል ኣላ፣ ኣብኣ ክመጻካ እንዴ። እዛ ሕንክስ ትብል ሲ፣ ኣነ እውን ሓትት እንዴ፣ ሰባት ዝፈልጡኒ፣ እንታይ፣ እታ ክርድኦም ኣይከኣለን። ኦፍ ኮርስ፣ ኩሉ ግዜ፣ ምስቲ ግጥሚ፣ እቲ ግጥሚ ክትሰምዖ ኣለካ፣ ዋላ ኣብ ናይ ገጣማይ ሓንጎል ኣቲኻ እውን ከቢድ እዩ ክትርጉሞ። ብኸመይ ኢኻ እታ ምሕንካስ ኣምጺእካያ? ንስኻ ኣብታ ቪድዮ ክትረአ ከላ፣ ሕንክስ እናበልካ ኢኻ ትኸይድ። ብኸመይ እያ መፅያ? ካብ ምንታይ እያ መፀት እያ? ስለምንታይ እሳ ደሊኻያ? ወሕጂ ክልተ ነገር እዩ። እዚ ኣርቲስት እንድሕር ኮንካ ክትዋሳእ ትኽእል፣ ክትደርፍ ትኽእል፣ ሙዚቃ ክትሃርም ትኽእል፣ ክትደርፍ ትኽእል፣ ብዙሕ ነገራት። ሕጂ እዛ ምሕንካስ ዘምፀኽዋ ግን ክልተ ነገር እያ። ምክንያቱ ብቓላት ትገልፆ ኣሎ፣ ብኣክሽን ትገልፆ ከኣ ኣሎ። ሕጂ እዚኣ ምሕንካስ እዚኣ እንታይ እያ እንተኢልካኒ፣ ቀይና እንደኾነ ነገር ኣቦኻ እዚ የማን ኢሉ ይምሂርካ፣ ግን ጸጋም ይብሉኻ ኣለዉ። ዘይቁኑዕ ነገር ማለት እዩ። ሓንካስ ሰብ ከዓ ሙሉእ ማለት ሙሉእ ሰብ ኣይኮነን። ሓቀይ ዶ? ኖ ሰብሲ ገረብ ከማን እንድሕር ትኽ ኢሉ እንተዘይወፅዩ ኣብ ኩሉ ይኣቱ፣ ኣብ ዓንዲ ይኣቱ፣ ኣብ ገመለ ይኣቱ። ምክንያቱ ብዙሕ ፀገም የምፃልካ። ስለዚ ጎባጥ ዘይቁኑዕ ማለት እዩ። ዘይቁኑዕ ብሓቂ እዩ። ስለዚ የማን ከሎ እንድሕር ፀጋም ይብሉኻ ኮይኖም፣ ሓቂ ከሎ እንድሕር ሓሶት ይብሉኻ ኮይኖም፣ ስርቂ ከሎ ስርቂ የለን ዝብሉኻ እንተ ኮይኖም፣ ሓንካስ ጎደሎ፣ ጎደሎ። ንጎደሎ እየ ገሊፀ እየ ሕጂ። እቲ ኣክሽን ምሕንካስ፣ ዋላ ኣብ ዘይመሬትካ ኣቲኻ እውን ኩሉ ግዜ እንድሕር ርኢኻዮ፣ ትኸስር ወይ ትስበር ወይ ትዓኑ እምበር ከሲብካ ኣይትወፅእን ኢኻ። ምናልባት ንግዚኡ ትዕኑ ትኽእል፣ ሃገር ህዝቢ ተጥፍእ ትኽእል፣ ዓዲ እውን ክተንድድ ትኽእል እያ። ግን መጨረሽቲ ተሪኢኻያ ኣብ ዘይናቱ ዝኣተወ ነገር ሓንኪሱ እዩ ዝወፅእ። ዋላ ኣብ ሰውራና እንተሪኢኻያ፣ ዋላ ኣብ ድሕሪኡ ተሪኢኻያ፣ ኣብ ዝኾነ ነገር ተሪኢኻያ። ስለዚ እታ ምሕንካስሲ ኣብ ዘይናትካ ዝኣተኻ ነገር ከምዚኣ ኢልካ ከም ትወፅእ እውን ትፈልጥ ኣለካ እዩ እቲ መግለፂ። ኣክንዲ ሕጂ ብግጥሚ ዝገልፆ፣ ግጥሚ ክብለኒ እዩ፣ ግን ሕፅር ኣቢልካ ምሽ ኣለካ ብኣክሽን ገሊፀ እየ። ሕጂ ነዞም ኣካለ ስንኩላት፣ ዝተፈላለየ ጉዳይ ድሕንክስ ሰብ፣ ኣጋጢምዎ ድዩ፣ ተሃሪሙ መኪና ድዩ፣ ኣብ ገድሊ ድዩ፣ ኣይትትንክፍን ዶ ሞራል እዩ ወይ ምሽ ኣለካ? ከምኡ ትብል ከለኻሲ፣ ቁርትላይ ሓሲብካ ኣላ ንዓ ወይ ብኸመይ ንዕኦም ከ ብኸመይ ትገልፀሎም? ብርከ ከማ ትብል ከለኻ ዋ ሓደ ሰብ ከይፈተወ ድሕንክስ ኣሎ ዝተዋሃቦ ወይ ክፍጠር ከሎ ምሽ ብኸመይ ርኢኻያ ዲርካ በታ ጎኒ ኸ ርኢኻያ ዶ? እዋ፣ ሕጂ ነዚ፣ ተኣሽሙ ምትእስሳር የብሉን ምስ ተኸትሎ። ሕጂ ኣብ ብረታዊ ቃልሲ ወይ ከዓ ኣብ መሬቱ ዝሰንከለ ወይ ዝተሰበረ ዝተቆረፀ ሲ ርክብ የብሉን። ንሕና ንብል ዘለና ኮነ ዓመፀኛ፣ ዓመፀኛ ኣብ ዘይናቱ መሬት ዝኣተወ ሰራቂ ብከሎ ሓዚ ሰራቂ ብዘይገዝኡ እንድሕር መፂኡ ሰሪቑ ሲ ቁኑዕ ኣይኮነን። ስለዚ እቲ ድዛረብዎን እቲ ድገብርዎን ከም ዝበልኩኻ የማን ከሎ ቁኑዕ ኣቦኻ ዝመሃርካ እንድሕር ፀጋም ይብሉኻ ኮይኖም ቁኑዕ ኣይኮነን። ሕጂ እቲ ቁኑዕ ዘይምዃኑ እኮ እቲ ኣገላልፃ እኮ ኣብቲ ኣብ ውሽጢ ኣቲኻ ውጭን ኣሎ ዘብለካ ነገራት ነው። እምበር ንሓደ ኣብ መሬቱ ዝተሰወ ወይ ከዓ ኣብ መሬቱ ዝተቆረፀ ሰብሲ ከመይ ጌርካ ሓንካሲ እሞ ንዑ ተላይ ትልክሞ ኣለኻ ክበሃል ኣይክእልን። ኖ፣ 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 ስፔሲፊክሊ እዋ፣ ከይኮነ፣ እዋ፣ ኣብርሃም ሓወይ፣ ተሓሲቡ እዩ ማለት እዩ። ብኻልእ ወገን እውን ወይ መኪና ተሃሪሙ እውን ወይ ክፍጠር ከሎ እውን ከምኡ ዝፍጠር ኣሎ እንድዩ? እዋ፣ እዋ፣ ኣሎ። ከምኡ ሲ፣ ጠሚትካያ ዶ ከምኡ ክትገብራ ከለኻ ንዓና? እወ፣ እሞ ምስኡ ዝላገብ ኣይኮነን። ከምዛ ዝብለካ፣ እዚ ዓመፀኛ ዝኾነ፣ ዓመፀኛ እዩ ተሰይሩ። እዚ መኪና ሕጂ ትብል ኣለኻ ሲ ዓመፅ ኣይኮነን፣ ሃንደበት እዩ። ስለዚስ ንዕኡ እንተሓንከሰ ሲ፣ እንተላይ ንስኻ ማለት ኣይኮነን። ንሕና ንብለና ነቲ ዓመፀኛ ነገር ኣብ ዘይናቱ ዝኣቱን ቁኑዕ ከሎ ጌጋ ዝብሉኻ፣ ሓቂ ከሎ ሓሶት ዝብሉኻ እንተኾይኑ፣ ነዚ ንምግላፅ እዩ። ብግጥሚ ሕጂ ክትገልፆ ነዊሕ እዩ። ብኣክሽን ግን ኣነ ፈሊጠ የሕፂረ እየ ማለት እዩ። ዋላ ናይ ካልኦት ምነገርኩኻ እውን ሕጂ ናይ በዓል ወዲ ገብሩ ዝጠቕስዎ ከምኡ ከዓ ዝጥቀስ ኣለኻ። ዜማ ከዓ ትጥቀስ ኣለ፣ ግጥሚ ከዓ ትጥቀስ ኣለ። ናይ በዓል ወዲ ገብሩ ኣሎ ሕጂ ከምኡ። ተረዲኤካ። ንስኻ ኣምፅኻያ፣ ኦፍ ኮርስ፣ ምሕደራ፣ የውሓት እንድሕር ርኢኻዮ፣ 20 ዓመት ሓሊፉ፣ ባድመ እውን፣ ብሕጋዊ ብኣልጀርስ ተወደኤ፣ ኣይለቀቕዎን እቲ መሬት። ንዕኦም ከ ኣብ ተወሰነ እዋን ክትደርፍ ንዑ ክትገልፆ ፈቲንካ ዶ? ካሴት ሙሉእ ኣለኒ፣ ኣብቲ ዝሓለፈ ማለት እዩ። በብእዋኑ እንድዩ ኣብ መመድረኹ። እዚ ሙሉእ ህዝቢ ኤርትራ ንዛረቦ ዘለና ሕጂ ኣብ ሓደ ውድብ ኢና ነርና። ልክዕ ኣብቲ ባድመ እውን ከም ዓቕምና ተሳቲፍና እንዲና ካሴት ሙሉእ ሓቲምና። ብዛዕባኦም እየ ዝብለካ ኣለኹ። ዓገብ ምዃኑ፣ ጌጋ ምዃኑ። እዚ ዝድሕሶ ኣይኮነን፣ ካሴት ሙሉእ እዩ ዘለኒ። ፈልጥዎ እዩ፣ ኩሉ ሰብ ፈልጦ እዩ። መርሓባ። ሕጂ መምስቲ እዋን እዩ። ኣብ ዘይ እዋን ኣትዮም ከምኡ ስለ ዝነበሩ ከምኡ ጌርና ገሊፅና። ካልኣይ ነገር ከዓ ኣብቲ ትሕቲ መንግስቲ ወይ ኣብቲ ትሕቲ ሃገር ስለ ዘለኻ ከዓ ናይ ግድን እዩ ከምኡ ክትገልፅ። ሕጂ ግን ከም ዝበልኩኻ ንሓቂ ሓቂ፣ ሓሶት ከዓ ሓሶት ክትገልፅ ኣለካ። መርሓባ። እዋ። ፅቡቕ። እሞ ብጣዕሚ እየ ኣነ ኣሎ ድዩ ብሕጂ ዝመፅእ ትፅሕፎ ነገራት? ወይ ድማ ሲንግላት ዝወፅእ ኣሎ ድዩ ብሕጂ? ትንክፍ ኣቢልካ ነርካ መስለና ኣንተ ወይ። ዋላ ሕጂ እዚኣ ቁሩብ መዓልቲ ሕጂ ፅብቕቲ ትኮነለይ ተስፋ ገብር። ንሳ እውን ናይ ፍቕሪ እያ። ፍልይ ዝበለት እያ ካብዚ ዘበለት ማለት። እዚኣ እውን ብክንደይ ሙዚቀኛ በቶም ክኢላታትን ገለን ተሰኒያ መቸን ፅቡቅ ትኮነለይ ተስፋ ገብር። ክትሪኣ ካብዚ ብቁሩብ መዓልቲ ማለት እዩ። መርሓባ። Well, I think መብዛሕትኡ ሕቶታተይ መሊስካዮ ኣለኻ ወይ ተቐሪበዮ ዝፀናሕኹ። ብኣኻ ትብሎ ነገር እንታይ ኣሎ? ኣብ ሕጂ እውን ኣረኣእያኻ ንፋክት ቅድሚ ንዓ ምዝዛመይ ናበይ ይኸይድ ኢልካ ትብሎ? ሕጂ ኣነ ኣብቲ ፖለቲካ ክኣቱ ዘለኹም እዚ ኩነታት እዚ ትሪኦ ዘለኻ ሕጂ ዋላ ድሕሪ እዚ ውግእ ክልል ትግራይን ፌደራል ዝነበሮ ተወዲኡስ ሕጂ እውን ስቲል ናበይ ኣሎ ኢልካ ትሓስብ? ከመይ ክኸውን ኢልካ ትሓስብ? ከም ፅባሕ እውን ክትፅሕፍ ትኽእል ኢኻ ብዛዕባ ሓደ ነገር ኖ እንታይ ዝረኣየካ ኣለዎ? ሕጂ ታሽሙኒ ኣነ ፖለቲከኛ ኣይኮንኩን፣ ሙዚቀኛ። ከምዚ ዝበል ኣብ እዋን ምስ መፀ ካልእ እዋን ክገልፅ ብዓቕመይ ተስፋ ገብር። ግን ናበይ ገፁ እዩ ዝኸይድ ዘሎ እንተኢልካ ንሕና ሰላም ኢና ንደሊ። ነቲ ኮይኑ እንተኮይኑ እውን እኮ ስጋብ ሕጂ እውን እኮ ዋላ ምስ ኣሕዋትካ ዶ ትበኣስ ኢኻ? ኣይትበኣስን ኢኻ። ሰላም ንግበር፣ ንፋቐር፣ ንረዳዳእ። ከምኡ ይኮነን መፂኡ እዚ ሃገር ኢና ንብል ዘለና። ስለዚ ዓመፅ ኣሎ እሞ ነታ ዓመፅ ሲ ከመይ ጌርና ንፈትሖ? እቲ ኮይኑ ዋላ ህግደፍ ይኹኑ ንሕና እውን ሰላም ንግበር ኢና ኮይና። ስለዚ እቲ ዘሕርቐካ እንታይ እዩ? ኣብ ሓደ ጣውላ ዘይምምፃእ ጥራይ። ኣብ ሓደ ጣውላ ግን ክመፅእ እንድሕር ዘይክእል ኮይኑ ኩሉ ግዜ ህኮት ኣሎ ማለት እዩ። ነቲ ዝሓለፍ ሰለስተ ግዜ ንብል ኣለና። ቅድም ናይ ባድመ ጣዒስና ንብል ኣለና። ድሕሪ ትማሊ ርኢኻዮ ከምኡ ጣዒስና ንብል ኣለና። ሳልሳይ እውን ሕጂ የንፃላሉ ኣሎ። ነዚ እውን ዓገብ ኢና ንብል ዘለና እኮ። ይኣክል። ስለምንታይ እዩ ብጣውላ ክፍታሕ ዶ ይክእል እዩ እዚ ኩናታት? እዚ ኣብ ፖለቲካ ከይንኣቱ እምበር እዚ ዝግበር ዘሎ ነገር ፅቡቅ ነገር ኣይኮነን። ኣብ ኣምሳ ተኸታተልቲ ኣርቲስት ኤርትራውያን ብፍላይ ኣብ ህዝባዊ ግንባር ደረፍቲ ዝነበሩ ኣበይ ኣለዉ ኢልካ ትሓስብ? ኣብዚ እዋን እዚ ብዙሕ ግዜ ክሪኢ ከለኹ ውሑዳት ኢኹም ኣብዚ ቁርትለይ ምስ ኩነታት ትተርፉ ዘለኹም ብዘየገድስ ኣበይ ናይ ባይታ እንታይ ኣበርክቶ ገብር ኣሎ ኢልካ ትሓስብ? ከምቲ ዝግብኦም ገብሩ ኣለዉ ዶ? ብፍላይ ኣብ ምሳኻ ዝነበሩ ቅድሜኻ ዝነበሩ ኣብዚ ናይ ሙዚቃ ዓለም ደርፊ ዓለም ዘለዉ ኣበይ ኣሎ ኢልካ ትሓስብ? ሕጂ ሪኢኻ ብፍላይ ብዛዕባ ናይ ስደት ዘሎ እንዲና ክንዛረብ ዓንተይ እውን ነጊረካ ነይረ። እቲ ኣርቲስት ናይ ብሓቂ ዝበሃል ካብ ውሽጡ ኣይወፀሉን፣ ምስ ደሙ ኦልሬዲ ተሓዋዊሱ እዩ። ክገድፎ ምኸኣለ ነይሩ። ኣነ እኮ እብለካ ኣለኹ ምስቲ ስራሕ ዘለዎ ምስቲ ካልእ ሲ ገድፎ ምኸኣልኩ። ግን ሞር ምበሺ ኣብዚ ዲያስፖራ ዲኻ ትብሎ ዋላ ኣብዚ ወፃኢ እቲ ናተይ ሓይሉ መሊሱ ነግረካ። ስለምንታይ ተልካኒ ክወፅእ ቀልጢፉ ኣይከኣለን እቲ ሞያኻ። ሕጂ እቲ ጋህልኻ እንታይ እዩ? ከምዚ ዝበልኳ ገሊኡ ብገንዘብ ኣሎ ዝጥምቶ፣ ፍቕሪ ረብሓ ጥራይ ናይ ገንዘብ የብሎ፣ ነታ ግዜያዊ ይርከብ እምበሪ ብዘይገድስ ናይ ስነ ጥበብ ተኻትሎ ዝገብሮ ሰብ ኣሎ። መርሓባ። ሕጂ ከምኡ ጥምታ ኣነ እቲ ገሊኡ ኣብ ደሙ ይኣተውን ኣሎ ኢልካ ንግዜያዊ ኢሉ ዘበሎ እዩ። እቲ ገሊኡ ግን ናይ ብሓቂ ሓቅን ሓሶትን እናገለፀ ሓቀኛ ስነ ጥበባዊ እስካብ ሕጂ ኣሎ ይብል እምበር መብዛሕትኦም እቶም ተጋደልቲ እኮ የለውን። ሕጂ ኣበይ ኣለዉ? መን ኣሎ? ኣለዉ ኣለዉ እንዲዮም። ካብ ወፃኢ ዘሎ ግን ኣነ ክጥምቶ ከለኹ ሕጂ ዋ እንደ መምፃኹልካ ዋላ እቶም ኣብ እንታይ መን ኣሎ ድዩ? የለውን። ሽሞም እዮም ጥራይ ክፅውዑ እምበር እንታይ ፍረ ሪኢኻ ኣሎ? መርሓባ። ፅቡቅ ወዲ ለታ ሓወይ ብጣዕሚ እየ ደመስግነካ። ንሰማዒኻ ትብሎ ነገር እንታይ ኣሎ? ካብ ዝሓለፈ ሲዲታትካ እውን ይመፅእ ወይ ድማ ዝኾነ ዓይነት መልእክቲ ተሕልፎ ተልዩ። እዋ ኣነ እዚኣ ክሕልፋ ዝኽእል ኩሉ ተባሂሉ እንዲ ግን ሰላም ክወርድ ኣብ ህዝቢ፣ ምክንያቱስ መከራ ይኣክል፣ ፀገም ይኣክል። እቲ ልዕሊ ኩሉ ከምዚ ዝበልኩኻ ኣብ ጣውላ ኮፍ ኢልካ ዘይምፍታሕ፣ ዘይምርድዳእ ሳዕቤናት ይበዝሕ ኣሎ። ስለዚ ክንደይ ሓንጎል ከለዋ፣ ክንደይ ፍልጠት ከለዋ እሞ ሎሚ ይበዝሕ ትምህሮ፣ ሎሚ ይበዝሕ እቲ ቴክኒክ፣ እዚ ኩሉ ነገራት ከሎ እናፈለጡ ከለዉ ኣብዚ ዓዘቕቲ እዚ ምእታው ነዚ ህዝቢ እዚ ግን ብጣዕሚ የተሓሳስበካ እዩ። ስለዚ ታሪኽና ከምኡ ይነበረን ህዝቢ ኤርትራ። ስለዚ ነዚኣ ክለዋዎም ደሊ ኣብ ሰላም እንተመፀ ፅቡቅ እቲ ዝሓሸ ብዋሕድ ብውሕድ ብውሕድ ሲ ዋ እስኪ እንታይ እዩ ፀገምካ ኢልካ ክትረዳዳእ ክትክእል ኣለካ ነው። ብፍላይ መንግስቲ ተባሂሉ እንድሕር ዝኣክል ኮይኑ ዋ ኣነ ድመርሖ ዘለኹ እሞ እንታይ ፀገሙ ንዕስ ኢልካ ክትረዳዳእ ኣይትኽእል እንዲኻ። ትእክቦ ኣለካ ኮነ ኖ እዚ ሞባይል ከየእቱ እዚ ገለ ከየእቱ ከምዚ እናበልካ ዝኸየድ ነገራት ቃልሲ የለን። ቅንዕና ዘለዎ ቅንዕ፣ ፍትሒ ዘለዎ ነገራት ሓቂ። ስለዚ ዋላ እንተወሓደ እውን እኮ ኣብቲ ቁሩብ መስመር ክትመፅእ ትኽእል ኢኻ። ዋላ እንተዘይተረዳእካ ክትብል ትኽእል ኢኻ። መርሓባ። ንኣርቲስት ከ እንታይ ኣለካ መልእኽቲ ከምዛ ከማኻ ዝኣመሰሉ? ዋ፣ እዚ ኸዓ የቐንየለይ። መጀመርያ እዚ ክብሪ እዚ ዝሃብካኒ መጀመርያ ክኸውን ነይርዎ፣ ግን ብጣዕሚ እየ ዘመስግነካ ሚኬላ ሓወይ። ነዚ ይኹን ዋላ ቅድሚ ሕጂ እውን ገለገለ ናይ ከምቶም ዘተባብዑኒ ናይ ሙዚቃ ድዩ ከምዚ ክኸውን ኣሎ ከምዚ እውን ካብ ምባል ዓዲ ወዓልካን እሞ ነዚኣ እውን ብጣዕሚ ንዓኻስ ከመስግነካ ይደሊ። ከምኡ እውን ሬድዮ ኤሬና ብጣዕሚ እቶም ሰዓብትኻን ሓገዝትኻን የቐንየለይ ጥራይ ክብል ዝኽእል። መርሓባ ኣብርሃም ወድለታ ክሰምዖ ጸኒሕኩም ቃለ መሕተት ምስኡ ብዛዕባ እዘን ደውፀን ሲንግላት ካብ ሓረስታይ ጀሚርካ ኣትማል ለይቲ፣ ከምኡ ዋርሳይ፣ ቸይቸይ፣ ወዲ ሽዋ፣ ብዙሓት ደርፍታት ኢኻ ደሪፍካ። ብጣዕሚ እየ ደመስግነካ ናብዚ ፕሮግራም ምምጻእካ።